ሰላምታና ይብጻሕኩም ዝኸበርኩም ተዓዘብትና፣ ከመይ እትኾኑ? ቅንያትና ቅንያት ኣውደ ዓመታት እዩ ዘሎ። ኣብ ዝሓለፈ በዓል ፋሲካ ማለት ትንሳኤ ኣሕሊፍና፣ ሎሚ እውን ዒድ ኣልፈጥር ኢና ንጽንብሎ ዘለና። በዚ ኣጋጣሚ ድማ ንምላእ ህዝቢ ኤርትራ ኣብ ውሽጥና ወጻእን ርሑስ ዒድ ኣልፈጥር፣ ዒድ ሓጎስ፣ ዒድ ሰላም፣ ዒድ ፍቕሪ ክኾነልና ሰናይ ትምኒትና እናገለጽና፣ ብኣጋጣሚ ናይዚ ክቡር በዓል ድማ ኣብ እንዳ ቅመማ ቅመም ኢና ዘለና። ኣብ ዝሓለፈ ናይ በዓል ትንሳኤ ብዛዕባ ዕዳጋ እኽልን፣ ብከፊል ማለት እዩ፣ ኣብቲ ዕዳጋ እኽሊ ዘሎ ኣካል ዘላሊ ትሕዝቶ ሒዝናልኩም ቀሪብና ነይርና። ሎሚ እውን ከም መቐጸልቱ ብዛዕባ ዝተፈላለዩ ቅመማት ኣብ መዓልታዊ ምግብና እንጥቀመሎም ሽሮ ድዩ በርበረ፣ ካልኦት ቅመማት ዘላሊ ትሕዝቶ ኢና ሒዝና ቀሪብና ዘለና። ምሳና ጽንሑ እናበልና ንስኹም ቡንኩም እናሰተኹም ኣውደ ዓመትኩም እናሕለፍኩም ንሕና እውን ዘወር ክንብል ኢና። ምሳና ጽንሑ። ኣዴታትና ወሓላሉ እየን፣ ውሕልነተን ድማ በቲ በሊዕካ ዘይትጸግቦ መግበን እውን ክትምስክሮ ኣየጸግምን እዩ። ከም ንፈልጦ ኣዴታትና ንኹሉ ንሽሮ ይኹን በርበረ ዝተፈላለዩ ቀመማት ንምግብና እንጥቀመሉ ባዕለን ኣጻርየን ኣዳልየን እየን ዝቐርብኦ፣ ንቤተሰበን እውን ዘዕንግላ ማለት እዩ። ንሕና መንእሰያት ከ ኣብዚ ብዛዕባ ቀመማት እንታይ ኣፍልጦ ኣለና? ማለት ዝበዝሕ ሰብ ከም ንፈልጦ ብዛዕባ ቀመማት ብዙሕ ኣፍልጦ ዘለዎ ኣይመስልን። ብፍላይ ኣብ ደቂ ኣንስትዮ መንእሰያት ኣብ ሓደ ኣጋጣሚ እዩ ብዛዕባ ሸውዓተ ቀመማት ዝብል ክትዕ ኣልዒልና ነይርና። ሸውዓተ ቀመማት ዳርጋ ዝበዝሕ ሰብ ኩሉ ካብቲ በበይኑ ዓይነት ሸውዓተ ቀመማት እዩ ዝመስሎ። እንተኾነ ግን እታ ሸውዓተ ቀመማት ትበሃል ቀመም ሓንቲ ምዃና ኢና ፈሊጥና ዘለና። ብዛዕባ ቀመማት ዘላሊ ትሕዝቶ ሒዝናልኩም ክንቀርብ ኢና። ገለ ገለ ሕቶታት እውን ክህልወና እዩ። ክቡራት ተዓዘብትና ምሳና ጽንሑ። ሕራይ ሰገን፣ ከመይ ሓዲርኪ? እግዚኣብሔር ይመስገን። ርሑስ ዒድ መላእ ህዝቢ ኤርትራ። ዓመተ ራህዋን ሰላምን ገብረልና ይምነ። ሕራይ፣ ብዛዕባ ናይ ቀመማት ኢና መደብ ነዳሉ ዘለና። እንታይ እንታይ ዓይነት ቀመማት እዩ ዘሎ? ቀመማት 12 ዓይነት እዩ ዘሎ። ንሱ ከዓኒ ጅንጅብል፣ ኮረሪማ፣ ካዕካዕ፣ ኣዝሙድ፣ ጠስነ፣ ኣብዓኸ፣ ሰሰግ፣ ጸሊም በርበረ ዝመስል ማለት እዩ። ሕራይ፣ ሕጂ ኣብ ሽሮ እንታይ እንታይ ዓይነት ቀመማት ኢና ንጥቀም? ኣብ ሽሮ ዝኣቱ ቀመማት ሓሙሽተ ዓይነት ቀመማት እዩ ዝኣቱ። ኣዝሙድ፣ ኮረሪማ፣ ካዕካዕ፣ ካሙን፣ ጠስነ፣ ሰሰግ፣ ጻዕዳ ሽጉርቲ ይኣቱ። ሕራይ፣ ሕጂ ብኸመይ እዩ ዝዳሎ ንሱ? ኣብ ኮሎ ድዩ ዝኣቱ ወይ? እዎ፣ ንሱ ክዳሎ ከሎ ነናቱ በብዓቐኑ ትገብረሉ። ናይ 10 ኪሎ ድዩ፣ ናይ 5 ኪሎ ድዩ፣ ናይ 2 ኪሎ ድዩ፣ ናይ 3 ኪሎ ድዩ፣ በብዓቐኑ ተዳልወለን። ምስ ኣዳለኻለን ከዓኒ ከይተጣሕነ፣ ከይተጸለወ ኣብ ዳጣሓንቲ ይጠሓን ማለት እዩ። ተሓዊሱ ምስኡ ይጠሓን፣ ኣይጽሎን እዩ። ናይ በርበረ ተኾይኑ ከዓኒ ተጸልዩ እዩ ዝኣቱ። ንሱ ከዓኒ ሸውዓተ ቀመማት፣ ኮረሪማ፣ ካዕካዕ፣ ጅንጅብል፣ ኣብዓኸ፣ ሰሰግ፣ ኣዝሙድ፣ ካሙን። እዚ ኸዓ ተጸልዩ ኣብ በርበረ ይኣቱ። ሸውዓተ ቀመማት ትበሃል ዓይነት ቀመም እያ ማለት? ሸውዓተ ቀመማት ትበሃል እዚኣ እያ። ሓንቲ ሓባ እያ ሸውዓተ ቀመማት። ብዙሕ ሰብ ግን ኩሉ ሓንቲ ሓባ ይመስለኒ፣ ኩሉ ዓይነት ሸውዓተ ቀመም ኢሉ እዩ ዝጽውዖ። ንሳ ግን ሓንቲ ሓባ እያ ሸውዓተ ቀመም። ሕራይ፣ ዝበዝሕ መን እዩ ቀመማት ዝገዝእ? ደቂ ተባዕትዮ ዶ ኣዴታት ድየን መንእሰያት? ዝበዝሓ ኣዴታት እየን ዝገዝኣ። ዝበዝሓ ደቂ ተባዕትዮ ከዓ ተላኢኾም ዝመፁ ኣለዉ፣ ኣይፈልጥዎን እዮም፣ ባዕልና ንሕብሮም። መንእሰያት ኣዋልድ? መንእሰያት ኣዋልድ ከዓ ኣብ ናተይ ክሊ ዕድመ ዘለዋ ከዓ ዝያዳ ከዓ ኣይፈልጥዎን እየን። ተሓቢረን ይመፃ፣ ኣብዚ ምስ መፃ ከዓ ባዕልና ንሕብረን። እዚ ኢልና ከዓ ነርእየን። ሕራይ ኣቶ ኣብርሃም፣ ርሑስ ዒድ ኣልፈጥር። ኣሜን። ንኹላና ኣሕቢሩ፣ ብቐንዲ ንኣመንቲ ምስልምና፣ ብሓፈሽኡ ኸዓ ንህዝቢ ኤሪትራ ርሑስ ዒድ ይግበር። ብዛዕባ ናይ እዚ ቀመማት ኢና ከተላለየና። ኣብ በርበረ ዝኣቱ እንታይ ዓይነት ቀመማት እዩ? ኣብ በርበረ ዝኣቱ ከምቲ ግለጸ ናይ 12 ዓይነት እዩ። ሰሰግ፣ ጻቕዳ፣ ካሙን፣ ኣበሱዳ፣ ሸውዓተ ቀመም፣ ኮረሪማ፣ ኣዝሙድ፣ ኣብዓኸ፣ ጅንጅብል፣ ካዕካዕ፣ ከምኡውን በርበረ ጸሊም። ኣብ ገለ ገለ ኸዓ እቲ መቕመቆ ኸዓ ንሕውሰሉ ኢና። እዚ ቀይሕ ጸብሒ ዝኣቱ ኣሎ። እቲ ናይ ዝንስነስ ድዩ? ንሕና ብወገንና ነዳሎ ሓሙሽተ ዓይነት እዩ ናይ ዝንስነስ። ኮረሪማ፣ ሸውዓተ ቀመም፣ ካሙን፣ በርበረ ጸሊም፣ ካዕካዕ። እዚ ሕጂ እቲ ብፍላይ እቲ ካዕካዕ እቲ ናይ ውሽጡ ምስ ወፀ ሓሙሽቲኡ ኣዋሂድካ ከይተሓመሰ ኣብ ኮሎ ይጠሓን። ድሕሪኡ ናብ ጥንቲ ዘድልየካ እቲ ጸብሒ ምስ ተሰርሐ ይንስነስ ማለት እዩ። ቦታታት እዩ ዝመጽእ? ካብ ክልተ ቦታ እዩ። መብዛሕትኡ ካብ ዱባይ፣ ካብዚ ርሑቕ ምብራቕ ዝመጽእ ማለት እዩ። ገሊኡ ካብ ኢትዮጵያ፣ ብምጡን ዓቐን ከኣ ካብ ኤሪትራ ኣሎ። ሕጂ ካብ ኤሪትራ ዝመጽእ ከም በዓል ሽጉርቲ ጻዕዳ፣ ሰሰግ፣ እዚ ኣብ ዓድና ዝበቁል እዩ። እቲ ካብ ኢትዮጵያ ዝበቁል ሰሰግ፣ ሸውዓተ ቀመም፣ ኮረሪማ፣ ኣዝሙት፣ ኣቦሱዳ፣ እዚ ጅንጅብል ኣብ ኢትዮጵያ ይበቁል። ካብ ዱባይ ከኣኒ ከም በዓል ካሙን፣ ጻዕዳ፣ በርበረ ጸሊም፣ ኣቦሱዳ፣ ኣዝሙት፣ ካዕካዕ፣ ከምኡውን ጅንጅብል፣ እዚ እውን ካብ ዱባይ ዝመጽእ እዩ። ካብ ቀመም ሻሂ ኸኣ ከም በዓል ቀርፋ፣ ቅንፍር፣ ሄል ከኣኒ ብዱባይ እዩ ዝመጸና። ከመይ ኣሎ ኣብ ሰብ ኣፍልጦ ኣብ ቀመማት? መብዛሕትኡ እተን ኣዴታት ብምሉአን ዳርጋ ናብ ምሉአን ማለት እዩ ይፈልጦ እየን ብምሉኡ። እዚ ሃበና፣ እዚ ሃበና፣ ዋላ ዓቐኑ ከይተረፈ እውን ይገልጻልና እየን። ኣብዚ ዳሕረዋይ ዘለዋ ወለዶ ግን ብመጠኑ እንዳሓተታ እየን ዳርጋ ክስታይ ዝገብራ። ስለዚ ኩሉ ግዜ ንነገራት ምፍላጥ ንዓኻ ጽቡቕ እዩ። ዓቐኑን ዋላ ዓይነቱን ክትፈልጥ ናብቲ ትገብሮ ናይ ቀመም ከኣኒ ጽቡቕ ክኾነልካ፣ ስለዚ ምፍላጡ ጽቡቕ እዩ። ምናልባት ሓንሳብ ክትሓትት ትኽእል ትኸውን። ንኣብነት ጻቕዳ እንድሕር ኢሉካ ሓደ ሰብ፣ ጻቕዳ ንሽዓ ጥራሕ ዲኻ ትፈልጣ፣ ንቐጻሊ እውን ምፍላጡ ጽቡቕ እዩ። ስለዚ ብኸምዚ ምኽንያት መብዛሕትአን ኣናእሽቱ ዳርጋ ሓቲተን እየን ዝፈልጣ ዘለዋ ማለት እዩ። ጽቡቕ፣ ብጣዕሚ ነመስግነካ ኣቶ ብርሃኑ። ሕራይ። ርሑስ ዒድ ይግበረልና። ኣሜን፣ ኣሕቢሩ ንኹላህና። ኦኬ፣ እዚ ጻቕዳ ይበሃል። እዚ ጻቕዳ እዚ ከኣኒ ኣብ በርበረ ይኣቱ፣ ኣብ ሽሮ ይኣቱ፣ ኣብ ጻዕዳ ጸብሒ ከኣ መቃመሚ ከኣ ይኣቱ እዩ። እዚ ከኣ ካሙን ይበሃል። ካሙን ከኣኒ ኣብ ኩሉ ዓይነት ጸብሒ ይኣቱ፣ ኣብ ሩዝ ኣቱ፣ ኣብ ጻዕዳ ጸብሒ ይኣቱ፣ ኣብ በርበረ ከኣ ብዓቢኡ ይኣቱ፣ ወላ ኣብ ሽሮ ይኣቱ እዩ። ከይተጸለወ እዩ ዝኣቱ። እዚ ከኣኒ ኣቦሱዳ ይበሃል። ኣቦሱዳ ከኣ ንሕምባሻ ይኸውን። ገለገለ ኣዴታት ከኣ ከም ፈውሲ ይጥቀማሉ እየን። ከም በዓል ሰዓል፣ ምስ መዓር ሓዊስካ፣ ምስ ኩሉ ነገር ይጥቀማሉ እየን። ኣብ በርበረ ይኣትው እዩ። ኣብ ካልእ ናይ ጸብሒ መነስነሲ ገለ ግን ኣይኣቱን እዩ። ሸውዓተ ቀመም ኣብ ኩሉ እያ ትኣቱ። እዚኣ እያ ሸውዓተ ቀመም ትበሃል። ሸውዓተ ቀመም እዚኣ እያ። ሸውዓተ ቀመም ከኣ ኣብ ኩሉ ትኣቱ። ኣብ ናይ ጻዕዳ ጥራሕ ዘይትኣቱ፣ ኣብ በርበረ ትኣቱ፣ ኣብ ቀይሕ ጸብሒ ትኣቱ። ኣብ ኩሉ ንጥቀመላ ኢና። እዚ ኸኣ ኣዝሙት ይበሃል። ኣዝሙት ከኣ ኣብ በርበረ ይኣቱ፣ ወላ ኣብ ጻዕዳ ጸብሒ ከኣ ቁሩብ ትለይ ትእትወሉ ኢኻ። ኣብ ጻዕዳ ጸብሒ ክኣቱ ከሎ ከይተቐለወ እዩ ዝኣቱ። ኣብ በርበረ ክኣቱ ከሎ ግን ተጸልዩ፣ ቁሩብ ትለይ ሓዊ ጥዒሙ እዩ ዝኣቱ። እዚ ኸኣ ኮረሪማ ይበሃል። ኣብ ዓኸ ከኣ ብዙሕ ነገራት ኣቱ፣ ከም ኣጥሒንካ ንምስታይ ይጠቅም። ደሓር ኮላይ ኣብ በርበረ ይኣትው እዩ። መሊስካ ኣብ ጠስሚ ይኣቱ። ኣብ ጸብሒ እውን ቁሩብ ትለይ ከተእትወሉ ትኽእል ኢኻ። ንብዙሕ ዓይነት እዩ ዘገልግል። እዚ ኸኣ ጦሲን ይበሃል። ጦሲን ይበሃል። ብኣና ከኣኒ ጠስነ ይበሃል። እዚ ኸኣ ኣብ ሽሮ ይኣቱ፣ ኣብ ፒሳ ይኣቱ፣ ወላ ኣፍሊሕካ ኸኣ ከም ሻሂ ኸኣ ክትሰትዮ ትኽእል ኢኻ። እዚ ኸኣ ጅንጅብል ይበሃል። ጅንጅብል ከኣ ከምቲ ኩላህና ንፈልጦ ኣብ ቡን ይኣቱ፣ ኣብ በርበረ ይኣቱ፣ ኣብ ሽሮ ይኣቱ፣ ኣብ ቀይሕ ጸብሒ እውን ይኣቱ፣ ወላ ኣብ ጻዕዳ ጸብሒ ከኣ ትእትወሉ ኢኻ፣ ንኸይብከል ማለት። እዚ ኸኣ ኮረሪማ ይበሃል። ኮረሪማ ኸኣ ናይ ውሽጡ ተፈልፊሉ ከምዚ ፍረ ዝመስል ኣለዎ። ወላ ምስ ቅራፉ ኸኣ ክንጥቀመሉ ንኽእል ኢና። ኣብ በርበረ ይኣቱ፣ ወላ ኣብ ቀይሕ ጸብሒ ኣቱ፣ ኣብ ጻዕዳ ጸብሒ ከኣኒ ሓደ ክልተ ከኣ ትእትወሉ ኢኻ። እዚኤን ከኣኒ ካዕካዕ ይበሃላ። ካዕካዕ ከኣ ቆርቦቱ ኣሊኻ ኣብ ብዙሕ ነገራት እዩ ዝኣቱ። ላፒዝማ የስርሕ፣ ቀይሕ ጸብሒ ኣብ በርበረ ይኣቱ፣ ኣብ ጻዕዳ ጸብሒ ከኣ ሓደ ክልተ ከኣ ትጥቀመሉ ትኽእል ኢኻ። ንኹሉ ዓይነት እዩ ዝኸውን። እዚኣ ከኣ ሰሰግ ይበሃል። ብንቑጹ ኣብ በርበረ ወላ ኣብ ቀይሕ ጸብሒ እውን ወቒጥካ ትጥቀመሉ ትኽእል ኢኻ። ብጥሉሉ ኸኣ ንሽሮ ጥራሕ እዩ ዘገልግል። እዚ ኸኣ ጻዕዳ ሽጉርቲ ይበሃል። ጻዕዳ ሽጉርቲ ኸኣኒ ኣብ ኩሉ ዓይነት ዝኣትው እዩ። ስፔሻል ኣብ ሽሮ እዩ ዝኣቱ። ኣብ ሽሮ፣ ኣብ በርበረ ኸኣ ይጥቀማሉ እየን። ካልእ ኸኣኒ ከም መዓር፣ ኣብ መዓር ጌርና ኸኣ ንመድሃኒት ከኣ ንጥቀመሉ ኢና። ስለዚ ኣብ ኩሉ ዓይነት እዩ ዝኣቱ ጻዕዳ ሽጉርቲ። ኣብ መዓልታዊ መግብና ነዳልዎ ኸኣ ጻዕዳ ሽጉርቲ ንጥቀም ኢና። ጻዕዳ ሽጉርቲ ኸኣ ኣዝዩ ውጽኢታዊ። ኣብ መዓልታዊ መግብና እነዘውትሮ በርበረ እዩ። በርበረ ንቐይሕ ጸብሒ ማለት ንዝግኒ ንጥቀመሉ ኢና። ብተወሳኺ ብሓሩጭ ጥራይ ዘይኮነ ተደሊኹን መልክዕ ድልኽን ኣዋዘን ይዳሎ እዩ። ኣብ ንሰርሖ መግቢ ቀይሕ ጸብሒ ማለት እዩ። ዝበዝሕ ሰብ እውን ካብቲ ፍትወት ዝተላዕለ ከይኮነ ኣይተርፍን። እዚ ጸብሕስ ማይ ማይ ጥዒሙ ወይ ድማ ጸብሕስ ምርር፣ ዝግንስ ምርር እንተበለ እዩ ዝብሉ እውን ኣይሰኣኑን እዮም። ማዕረ ክንደይ ኣብ በርበረ ዘለና ፍትወትን እነዘውትሮን ምዃኑ እዩ ዘርእየና። ንሎሚ ብዛዕባ እዚ በርበረ፣ ንበርበረ እንጥቀመሉ ጉዕ ማለት እዩ፣ ብኸመይ እዩ ዝመጽእ፣ ኣብ ምንታይ ከሎ እዩ ዝበስል፣ ካብቲ እንበልዖ ጥረ ጉዕን እዚ ጉዕ በርበረን እንታይ ፍልልይ ኣለዎ ዝብል ሕቶ ክህልወና እዩ። ክቡራት ተዓዘብትና፣ ደጊምና ንመላእ ህዝቢ ኤርትራ ኣብ ውሽጥና ወጻእን ርሑስ ዒድ ይግበረልና። ብፍላይ ምእመናን ምስልምና እንቋዕ ጾመ ልጓምኩም ፈትሓልኩም እናበልና ሕቶ ክትህልወና እያ ብዛዕባ እዚ ናይ ዝብሎ ዘለኹ ናይ በርበረ ማለት እዩ። ምሳና ጽንሑ። ሕራይ ኣቶ ኣኽሊሉ፣ ከመይ ሓዲርካ? ስራሕ ከመይ ኣሎ? እግዚኣብሔር ይመስገን፣ ብጣዕሚ ጽቡቕ ኣሎ። ክቡር እስፋ፣ ርሑስ ዒድ ኣልፈጥር ንኣመንቲ ምስልምና፣ ንኹሉ ህዝቢ ኤርትራን ንሓይልታት ምክልኻልን እንቋዕ ኣብጽሓኩም ይብል። ሕራይ፣ ብዛዕባ ናይዚ ጉዕ ናይ በርበረ ኢና ንዛረብ ዘለና። ብኸመይ እዩ ዝዳሎ? ማለት ካብቲ ጥረ ጉዕን እዝን በርበረ ንጥቀመሉን እንታይ ፍልልይ ኣለዎ? ሕጂ ይፈላለ እዩ። በርበረ ብዙሕ ዓይነት በርበረ ኣሎ። ኣብዚ ምናልባት ውሕድ ክብል ይኽእል እዩ። ሕጂ ንኣብነት ኣብቲ ቀዳመይቲ እንተመጺኺ፣ ዋላ ኣብዚ በዚ ዘሎ እንተ ደኣ ርኢና፣ ናይ ኢትዮጵያ በርበረ ክኸውን ከሎ፣ እዚ ኣብ ማእከል ዘሎ ናይ ሳዋ እዩ። እዚ ናይ በዓል ጋሕቴላይ እዩ። እዚ ኸኣ ናይ የመን መሰረቱ እዩ። እዚ ናይ ጋሕቴላይ ዘርኢ ናይ የመን እዩ። እቲ ዓይነት ፍርይ ዝበለ ዝመጽእ ዘሎ። ናይ ሳዋ ኸኣ ዘርኢ ናይ ኢትዮጵያ ይጥቀሙ፣ ናይ የመን እውን ይጥቀሙ እዮም። በርበረ ናይ የመን ምርር ዝበለ ኣይኮነን። ናይ ጋሕቴላይ እውን ብዙሕ መሪር ኣይኮነን። ኣብ ካብ በዓል ጋሕቴላይ እውን መሪር ዘለዎ ቦታ ኣሎ። ናይ በዓል ሽዕብ ኣሎ፣ ዊዓ እውን ኣሎ። እቲ በርበረታት ዝተፈላለየ ዓይነት በርበረ እዩ። በርበረ ሳዋ ሓፈሻዊ ናይ በዓል ኣፊምቦል፣ ናይ ሳዋ፣ ፎርቶ ሳዋ፣ ካልእ ከባቢታትን ኣሎ። ከም ዓይነት ከኣ ድቕቕ ዝበለ እዩ። እቲ በርበረ ከኣ መሪር እዩ። ብዝያዳ ሕጂ ናይ ሳዋ እንተ ደኣ መጺና ርኢናዮ፣ ኣብ ጣዕሚ ፍሉይ ጣዕሚ ኣለዎ። ዋላ መሪር ደኣ ይኹን እምበር፣ ምስ የመን ተሓዊሱ ክዳሎ ከሎ ጽቡቕ እዩ። ጣዕሚ ህብ፣ ምረት ህቦ ነቲ ናይ የመን፣ ሕብሪ እውን ህቦ። ምስ ናይ ኢትዮጵያ ክዳሎ ከሎ እውን ተዛማዲ ሕብሪ፣ ጽቡቕ ሕብሪ ህብ፣ ጣዕሚ እውን ህቦ፣ እቲ ምረት እውን ኣሎ። ናይ ኢትዮጵያ መሰረቱ መሪር እዩ። ካብቲ ጉዕ በርበረ ዝብሎ ዝፈልዮ ኸኣ ኣብ መጠን ዕቤቱን እቲ ዘርእን እውን ይፈላለ እዩ። እቲ ቀጠልያ ጉዕ ብጥረ ጉዕ ንጥቀመሉ፣ ብጥረ ዝትጥቀመሉ ጉዕ ኮይኑ፣ እዚ ገና ኣብ መሬት ከሎ ዝቐይሕ እዩ። እቲ እውን ምስ ግዜ እንተ ደኣ ዕዳጋ ዘይረኺቡ እቲ ሓረስታይ እውን ኣቕይሑ እውን ይሸጦ እዩ። ኣብ ክጠሓን ከሎ ግን በበይኑ እዩ እቲ ውጽኢት። እቲ ድቕቕ ዝበለ ቀይሕ ቀጠልያ ዝነበረ ኣቂሑ ክጠሓን ከሎ፣ ኣብ መጥሓን ህስስ ዝበለ ሕብሪ ክሕዝ ከሎ፣ እቲ ንኸምኡ ዓይነት ተዳልዩ ዝመጽእ በርበረታት ተኾይኑ ኸኣ፣ ከምዚ ንሪኦ ጥሑን ቅይሕ ዝበለ ሕብሪ ህልዎ። ኣዴታትና ሕጂ ብዝሒ ንበርበረ ሳዋ ኣብ ሽሮ ክጥቀማሉ ብዙሕ ይፈትዎ። ምኽንያቱ ሓደ ሕብሪ ህብ እዩ፣ ካልኣይ ትምረት ኣሎ፣ እቲ ሳልሳይ እቲ ጣዕሚ ኣለዎ። ሕጂ ኣዋዘን ድልኽን በበይኑ እዩ። ኣዋዘ ክንብል ከለና ቅጥን ዝበለ በርበረ ዓይነት ኮይኑ ዝዳሎ፣ ነዋዘ፣ ጅንጅብል፣ ሽጉርቲ ጻዕዳ፣ ቁሩብ ጨና ኣዳም፣ ኣድሪ ሰናፍጭ ዝበሃል ይሕወሶ፣ ነዋዘ ክኸውን ከሎ ማለት እዩ። እቲ ሰናፍጭ ንብሎ ኸዓ ንበይኑ ብጻዕዳ ተዳልዩ እውን ከም ኣዋዘን ሰናፍጭን ዘለዎ ጌርካ እውን ይኸይድ። ከም ቀመም ግን ነቲ ኣዋዘ ሰናፍጭ ይኣትዎ እዩ። ድልኽ እንድሕር ደኣ ክነዳሉ ኮይንና ግን ኣብኡ ከሎ እቲ በርበረ ምልዕጣጥ እዩ። ነዚ ኸዓ ሽጉርቲ ጻዕዳ እዩ፣ ካልእ ብዙሕ ቀመም ዘድልዮ ኣይኮነን። እቲ ዝበዝሕ ሽጉርቲ ጻዕዳ እዩ፣ ሽጉርቲ ጻዕዳ እውን ውሱን ዓቐን ማለት እዩ። ድልኽን ኣዋዘን ኣብዚ እዩ ዝፈላለ። እቲ ኣዋዘ ክንብል ከለና ጅንጅብል፣ ጨና ኣዳም፣ ሰናፍጭ፣ ሽጉር ጻዕዳ ክነእቱ ከለና፣ ኣብ ድለኽ ግን፣ ድለኽ ከም ንብሎ ንቕጽ ዝበለ ነገር ኮይኑ፣ እሱ ኸኣ ሽጉር ጻዕዳ ጥራሕ ኢና ንውስኸሉ። ሕራይ፣ እዚኣ ጅንጅብል ጥሉል፣ ጅንጅብል ንቑጽ ኣሎ፣ ካዕካዕ፣ ሸውዓተ ቀመም፣ ኣባዕኸ፣ በርበረ ጸሊም፣ ኮሮሪማ፣ ካሙን፣ መቕመቆ፣ ኣድሪ ጉሩምባ፣ ኣድሪ ሰናፍጭ፣ ሽጉርቲ ቀይሕ ውቑጥ፣ ጠስነ፣ ህሩድ፣ ሰሰግ፣ ጻቕዳ፣ ኣዝሙት፣ ኣበሱዳ። ኣላ ኣብዚ ናይ ቅመም ሻሂታት ኣሎ። ጠስነ ሕጂ ንፒሳ መስርሕን ከም ሻሂ እውን ፈሊሑ ቀጠልያ ሻሂ ክስተ ይከኣል፣ ከም መድሃኒት እውን ባህላዊ ሕክምና እውን ይጥቀሙሉ እዮም። ንሽሮ ከኣ ከም ቀመም ማለት እዩ። እዚ ኩሉ ሓፈሻዊ ክንሪኦ ከለና ግን ቀመም በርበረ ኮይኑ፣ እቲ ገለ ኣብ ኣዋዘ ዝኣቱ ዝበልናዮ ኣብ ድልኽ ዝኣቱ፣ ንሽሮ ዝኸውን ከኣ ካብዚ ማለት እዩ። ከከም ድላየቱ መቕመቆ ዘእቱ ኣሎ ንሽሮ፣ ህሩድ ኣሎ፣ ሰሰግ ኣሎ፣ ጅንጅብል ጥሉል፣ ብዝያዳ ኸኣ ሽጉርቲ ጻዕዳ ማለት እዩ። ኣብ በርበረ እንተ ደኣ ኮይኑ ግን እዞም ኩሎም ቀመማት ኣብዚ ዘለዉ ዝኣትዉ እዮም፣ ብጀካ ህሩድ። እዚኣ መቕመቆ ትበሃል። መቕመቆ ኣብ በርበረን ኣብ ሽሮን ጥራሕ ዘይኮነ ከም ቀመም ዝኣቱ፣ ካልእ ከም ሻሂ እውን ተወቒጡ ቁሩብ ንእሽተይ ጅንጅብል ሓዊስካ ይስተ እዩ። ኣብ ሻሂ ክሰትዮ ፍሉይ ጣዕሚ ኣለዎ፣ ፍሉይ ሕብሪ ኣለዎ። ካብ ናይ ቀጠፍ ሻሂ ፍልይ ዝበለ ሕብሪ እዩ ዘለዎ፣ ኣብ ጣዕሚ ኸኣ ፍልይ ዝበለ እዩ። መቕመቆ እንተለሚድካ፣ ናብ ቀጠፍ ሻሂ ተመሊስካ ክትሰቲ እውን ብዙሕ ስታይ ኣይትኸውንን ኢኻ። ዝበዝሕ ሰብ ከኣ መቕመቆ ከም ንጸቕጢ ደም፣ ንሽኮር፣ ንኻልእ ሕማማት ፍውስ እዩ እናበለ እውን እዩ ዝወስዶ። ገለ ናይ ባህላዊ ሓካይም ክኢላታት እውን ኣብቲ ዝህብዎ መድሃኒታት ከም ዝጥቀሙሉ ከኣ ይፍለጥ እዩ። ብሓፈሻ ቀመማት እንተርኢናዮም ግን ብዙሕ ጥቕምታት ኣለዎ። ኣብኡ ኣትየ ኣነ እዝን እዝን ክብል እኳ ዝኽእል እንተዘይኮንኩ፣ ኣብ ተፈላለየ ናይ ኢንተርነት ይኹን ኣብ ተፈላለየ መድሃኒታት ኮይኑ ተዳልዩ ዝመጽእ፣ ከም ኣብነት ኣበሱዳ ክንብል ከለና፣ እዚ ብዘይቲ መልክዕ ይዳሎ፣ ብሓርጭ መልክዕ ይዳሎ። ኣበሱዳ ንብዙሕ ነገራት ትጠቅም። ንሰዓል፣ ንኣዝማ፣ ንካልእ እተፈላለየ ናይ ጋስትራይት ሕማማት እውን ፍውስ ተባሂሉ እውን ጥቀም። ብሓርጭን ብዘይ ሽሮቦ ዘይትን ይዳሎ እዩ። ሓፈሻዊ ቀመማት እንተ ደኣ ርኢናዮም፣ ካብቲ ኣብ ቀመም በርበረን ሽሮን ዝኣትውዎ ጥራሕ ዘይኮነ፣ ኣብኦም ኣትዮም እውን ናይ መድሃኒትነት ትሕዝቶኦም ልዑል ክስታይ ከም ዘለዎም ብዙሓት ክኢላታት ናይ ስነ መግቢ ዝገልጽዎ እዩ። ክቡራት ተዓዘብትና፣ ብነቕርበልኩም ዘለና ትሕዝቶታት ተዓግበትሉ ተስፋ ንገብር። መደባትና እውን ገና ቀጻሊ እዩ ዘሎ። ሽሮ ከም ንፈልጦ ሓደ ካብ ፍቱው ባህላዊ መግብና እዩ። ሽሮ ንኽትሰርሓ እውን ግዜ ዘይትወስድ ብምዃና ሽሮ ህውኻት ክትብላ እውን ትኽእል ኢኻ። ገለ ገለ ሰባት ኣለዉ ንሽሮ ዘቃልልዎ። ሽሮ ግን ኣዝዩ ከቢድ መስርሕ እዩ ዘለዎ። እዚ ድማ ኣዴታትና ዓተር ሸሚተን፣ ብማይ ውዑይ ኣንዘግዚገን፣ ተቖልዩ፣ ተጸጽዩ፣ ደሓር ንዑ ዘድሊ ቀመማት ተጀፊዑ፣ ተጸልዩ ወይ ተቖልዩ ኣትዩ ተጣሒኑ ንመግቢ ድልው ዝኸውን። ስለዚ ከቢድ መስርሓት እዩ ዘለዎ። ሽሮ ክነቃልሎ የብልናን። ብተወሳኺ እውን ህጻናት መግቢ ኣብ ዝጅምሩሉ እዋን፣ ማለት ድሕሪ 6 ወርሒ፣ ብሽሮ ጌርካ ኢኻ መግቢ ተቕምሶም፣ እንጀራ ማለት እዩ። እቲ ሽሮ ግን ኖርማል ሽሮ ዘይኮነ፣ ፍልይ ዝበለ በርበረ ዘይኣተዎ ድባልዋ ዝበሃል ሽሮ ምዃኑ ኢና ፈሊጥና ዘለና። ክቡራት ተዓዘብትና፣ ገና ዘወር ክንብል ኢና፣ ምሳና ጽንሑ። ሕራይ ወይዘሮ ሓዳስ፣ ስራሕ ከመይ ኣሎ? ጽቡቕ፣ እግዚኣብሔር ይመስገን። ደሓን እዩ። ብዛዕባ ሽሮ፣ ሽሮ ብኸመይ ኢና ነዳልዎ? ሽሮ ኣንዘግዚግኪ፣ ጻጺኺ፣ እንደገና ቆሊኺ፣ ብዙሕ ክስታይ ዘለዎ ስራሕ ኣሎ። ጻዕዳ ሽጉርቲ ሰሰግ ገለመለ ጌርኪ ብደንቢ ተዳልውዮ። እንደገና ዓማዊል ስለ ዘለውና ከኣ ብብዝሒ ብዙሕ እዩ ዝኸደልና፣ ጽቡቕ እዩ እቲ ሽሮ። ኣባዕኸ ከምኡ፣ ኣባዕኸ ሓጺብና ገለመለ ነጥሕኖ። ሕልበት፣ ኩሉ በቃ ባዕለይ እየ ዘዳልዎ። እዚታት ዝቐመም እውን ድማ ናይ ጸብሒ፣ ናይ ዝግኒ ገለመለ ኩሉ ኣሎ፣ ባዕለይ እየ ኩሉ ዘዳልዎ። ሽሮ እቲ በርበረ ኩሉ ኣራዲኺ ገለመለ ብደንብ ኣሪኺ ቀመም ገለ ጌርኪ ጻዕዳ ሽጉርቲ ጀፊዕኺ ብደንብ ተዳልውዮ እቲ በርበረ። ዓማዊልኪ ጥዒሞም ብደንብ ከኣ ይመጹኺ። እቲ ካልእስ ብኹሉ ባዕለይ ስለ ዝገብሮ ብጽፈት ይስራሕ ማለት እዩ። ቀንዲ እዚኣተን ሸውዓተ ቀመም፣ ካዕካዕ፣ ኮረሪማ፣ እዚአን ዝበለጸ ቀመማት እየን። እዚአን ኣዝሙት ይበሃላ። እዚ ድማ በርበረ ጸሊም፣ እዚአን ብምሉአን ጻዕዳ ዝበሃል እዚአን ጻዕዳ። ጻዕዳ ሕጂ ኣብ በርበረ ኣቱ እንድዩ፣ እንደገና ኣብ ጻዕዳ ናይ ምግቢ ምስኡ ጌርኪ በርበረ ጸሊም ገለ ሓዊስኪ ከኣ ክኸውን እዩ ንሱ። እቲአን ከኣ ሰናፍጭ ናይ ኣዋዘ እዚኣተን። እዚ ኣድሪ እዩ ናብ በርበረ ኣቱ። እዚ ሰናፍጭ እዩ ናብ ኣዋዘ ዝኣቱ እዩ። እቲ ምስ ኣዋዘ መታይትሎ ምሽ ጻዕዳ እንታይ እንታይ ጌርካ ይስራሕ? እዚአን ኣዋዘ ጻዕዳ ሽጉርቲ ጌርካ ብሓንሳብ ተዳልውዮ። ኣብ ኬዕኺ። ጌርካ እቲ ኣዋዘሲ ምሽ ጻዕዳ ኣሎ፣ ምሽ ሰናፍጭ ዝበሃል? እሱ እንታይ? ንበይኑ ንክስታይ ንስጋ ጥረ ገይሮም ዝበልዕዎ ጻዕዳ ሽጉርትን ሰንን ንበይነን ተዳልውዮ። ኣየኖት እዮም ሕጂ? እዚኦም ጻዕዳ ሽጉርቲ ነቲ ኣዋዘ፣ እቲ ጥረ ስጋ ክበልዑ ከለዉ፣ ምስአን ክልቲኤን ወቒጥኪ ሓንሳብ ከሎ ይበልዕወን እዚኤን ማለት እዩ። ርሑስ ኣውደ ዓመት፣ ዝመጽእ ዘሎ ዒድ ከኣ ርሑስ ዒድ ይግበረልና። ኣብዓኸ ከም ቀመም ጥራይ ዘይኮነ፣ ተሓጺቡ ብስርዓት ንዝስተ ከም ስዋ ናይ ኣብዓኸ እውን ክኸውን ይኽእል እዩ። ብዝተፈላለዩ ነገራት ኣብ ዝተፈላለዩ ቀመማት ክኣቱ ከም ዝኽእል እውን ክንከታተል ጸኒሕና ኢና። ኣብ ሕሩጭ እንተ ደኣ ርኢና፣ ኣብ ጣፍ እውን ንኸይምንግን ንኸይባላሾ፣ ጽቡቕ ሽታ ንኽህልዎ፣ ጣዕሚ ንኽህልዎ እውን ኣብዓኸ ቅሉ ይኣትዎ እዩ። እዚ ድማ በብዓቐኑ ኣብ ናይ ፍርቂ ኩንታል ድዩ ኣብ ኩንታል እንዳበለ ይኸይድ እዩ ማለት እዩ። እዚ ሓደ ካብቲ ከም መማቕርቲ ኣብ ሕሩጭ እውን ኣብ ጣፍ ከም ዘድሊ ኢና ርኢና ዘለና። ክቡራት ተዓዘብትና፣ ብዘቕረብናልኩም ትሕዝቶታት ተዓግበትሉ ተስፋ ንገብር። ክቡራት ተዓዘብትና፣ ብኣጋጣሚ ናይ ዒድ ኣልፈጥር ብዛዕባ ቀመማት ዘላሊ ትሕዝቶ ኢና ሒዝናልኩም ቀሪብና ጸኒሕና። በዚ መደባትና ድማ ዓጊብኩም ክትኮኑ ተስፋ ንገብር። ደጊመ ንመላእ ህዝቢ ኤርትራ ኣብ ውሽጥና ወጻእን፣ ብፍላይ ድማ ንምእመናን ምስልምና፣ እንቋዕ ጾመ ልጓም ፈትሓልኩም፣ ርሑስ ዒድ ክኾነልኩም ሰናይ ምንዮተይ እናገለጽኩ፣ ምስ ዝተረፉ መደባት ኤሪ ቲቪ ክገድፈኩም እየ። ብወገነይ ብሩኽ መዓልቲ።